ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ዓርቢ 17 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ልኡኽ ኤርትራ ኣብ መበል 79 ዋዕላ ኣፍሪቃዊ ኮሚሽን ንሰብኣውን ህዝባውን መሰላት ይሳተፍ ኣሎ። ጽምብል ናጽነት ንምድማቕ ብደረጃ ዞባ ጋሽ ባርካ ክካየድ ዝጸንሐ ምድላዋት ተጻፊፉ። ኣብ ደቂ ገብሩ ንኡስ ዞባ ዓዲ ተከሌዛን ዝተሃንጸት ልዕሊ 250,000 ሜትሮ ኩቦ እትሕዝ ዲጋ ተመሪቓ። ሰራዊት እስራኤል ኣብ ራፋሕ ዘካየዶ ዘሎ ደብዳብ ከም ዘጽዕቖን ከም ዘስፍሖን ኣፍሊጡ። ኬንያን ኡጋንዳን ቁጠባውን ንግዳውን ሽርክነተን ንምድልዳል ዝዓለመ ስምምዓት ከቲሙ። ኣብ ሪፐብሊክ ደቡብ ሱዳን ምልኣት ቀላይ ቪክቶርያ ዝፈጠሮ ሓደጋታት ዕልቕልቕ ከየጋጥም ተሰጊኡ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ካብ 14 ክሳብ 24 ግንቦት ኣብ ዝካየድ ዘሎ መበል 79 ዋዕላ ኣፍሪቃዊ ኮሚሽን ንሰብኣውን ህዝባውን መሰላት ይሳተፍ ኣሎ። ብመልክዕ ጸብጻብ ንዝተዳለወ ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ልኡኽ ብ16 ግንቦት ብማንዛ ኣብ ዘቕረቦ መደረ፣ ህዝብን መንግስትን ኤርትራ ሳላ ዘካይድዎ ዘለዉ ዘይተሓለለ ጻዕሪ፣ ኤርትራ ኣብ ምርግጋጽ ሰብኣውን ህዝባውን መሰላት ብሓፈሻ፣ ኣብ መዳያት ትምህርቲ፣ ጥዕና፣ ሕርሻ፣ ፍትሕን ካልእን ድማ ብፍላይ ጭቡጥ ገስጋስ ከም ዘመዝገበት ገሊጹ። ኣብ ኤርትራ ትምህርቲ ከም ሰረት ምዕባለ ከም ዝረአ ዝጠቐሰ ልኡኽ ኤርትራ፣ ማዕረ ዕድላት ትምህርቲ ከም ዝህሉ ምግባር፣ ንምዕባለ ማዕረ ዕድላት ምፍጣር ከም ዝኾነ ብምግላጽ፣ ኣገልግሎት ትምህርቲ ካብ መዋእለ ህጻናት ክሳብ ላዕለዋይ ደረጃ ብናጻ ስለ ዝወሃብን ቀዳማይ ደረጃ ትምህርቲ ግድነታዊ ስለ ዝኾነን፣ መጠን ምጥፋእ መሃይምነት 85 ሚእታዊት በጺሑ ከም ዘሎ ኣብሪሁ። ንተሳታፍነት ብዝምልከት ድማ፣ ኣብ ኩሉ ጽፍሕታት ትምህርቲ ናይ ደቂ ኣንስትዮ ተሳታፍነት ንምዕባይ ጻዕርታት ይካየድ ከም ዘሎ፣ ከም መርኣያ ናይዚ ኣስታት ፍርቂ ኣብ ላዕለዎት ትካላት ትምህርቲ ዝርከቡ ተምሃሮ ደቂ ኣንስትዮ ከም ዝኾና፣ ተሳታፍነት ቆልዑ ብሓፈሻ ናይ ስንኩላን ድማ ብፍላይ ንምትብባዕ እውን መገብቲ ኣብያተ ትምህርቲ ምውዳድ፣ መሳለጥያታት ምቕራብን ንዕዉታት ምሽላምን ካብቲ ብኣተኩሮ ዝስርሓሉ ምዃኑ ኣገንዚቡ። ኣብ መዳይ ጥዕና ንዝተመዝገበ ገስጋስ ብዝምልከት ድማ፣ ቀረብን ዓይነትን ዝወሃብ ኣገልግሎት ንምምሕያሽ ዝካየድ ጻዕሪ ቀጻሊ ከም ዝኾነ ዝሓበረ ልኡኽ ኤርትራ፣ ኣብ ዝሓለፈ 33 ናይ ናጽነት ዓመታት፣ ቁጽሪ ትካላት ጥዕና ካብ 93 ናብ 347 ብምዕባዩ፣ 70 ሚእታዊት ናይ ህዝብና ኣብ ዙርያ 5 ኪሎ ሜትር ኣገልግሎት ይረክብ ከም ዘሎ ገሊጹ። ኣብ መዳይ ሕርሻን ምርግጋጽ ውሕስነት መግብን እውን፣ ሚኒስትሪ ሕርሻ ውሑስን መኣዛውን መግቢ ንኹሉ ኣብ ኩሉ ቦታ ዝብል ቴማ ዝሓዘ፣ ካብ 2024 ክሳብ 2028 ዝትግበር ስትራቴጂያዊ መደብ ሓንጺጹ ይነጥፍ ከም ዘሎ ኣነጺሩ። ልኡኽ ኤርትራ ስዒቡ፣ ኤርትራ ነዚ ዝተጠቕሰ እወታዊ ገስጋስ ከተመዝግብ ዝኸኣለት፣ ባህርያዊ ጸገማት ከም ክሊማዊ ለውጥን ሳዕቤናቱን፣ ዘይፍትሓዊ እገዳታት ኣሜሪካን ሕብረት ኤውሮጳን፣ ዞባውን ዓለማውን ዘይምርግጋእ፣ ከምኡውን ዘይፍትሓዊ ዓለማዊ ስርዓት ብምብዳህ ከም ዝኾነ ገሊጹ። ኣብ መወዳእታ፣ ኤርትራ ንኣገዳስነት ሰላምን ጸጥታን ብግቡእ ከም እትግንዘብ፣ ካብዚ ብምብጋስ ድማ ምስ ጎረባብቲ ሃገራት ተሓባቢራ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ሰላምን ጸጥታን ክሰፍን እጃማ ተበርክት ከም ዘላን ብምንጻር፣ ሰብኣውን ህዝባውን መሰላት ንምውሓስ ምስ ኣፍሪቃዊ ኮሚሽን ንህዝባውን ሰብኣውን መሰላት እተካይዶ ሃናጺ ጽምዶ ንምቕጻል ዘለዋ ድልውነት ኣረጋጊጹ። ኣብ ከተማ ሲድኒ ኣውስትራልያ ዝነብሩ ኤርትራውያን መበል 33 ዓመት በዓል ናጽነት ኤርትራ ውሕስነት ሰላም ብመኸተ ብዝብል ቴማ ብልዑል ማዕረግ ጸንቢሎም። ብ11 ግንቦት ኣብ ዝተኻየደ ብርክት ዝበሉ ዜጋታት ዝተረኽብሉ ስነ ስርዓት፣ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ኣብ ዘስምዖ ቃል፣ ንትርጉም ናጽነትን ስለኣ ዝተኸፍለ ረዚን ዋጋን ከምኡውን ተኣትዩ ዘሎ መድረኽን ንዜጋታት ዘሰክሙ ሓላፍነትን ዝምልከት መብርሂ ድሕሪ ምሃብ፣ ሓድነቶም ኣደልዲሎም ኣበርክቶኦም ኣብ ሃገራዊ ዕማማት ክብ ከብሉን ኣብ ምጥርናፍ መንእሰያት ብኣተኩሮ ክሰርሑን ተላብዩ። ኣቦ ወንበር ማሕበረኮም ኤርትራውያን ተቐማጦ ሲድኒ ኣቶ ሳምሶም ኣማኑኤል፣ ሓላፊ ኣወሃዲ ሽማግለ በዓላት ኣቶ ጸጋይ ሓጎስን ብወገኖም ነቲ ክቡር ዕለት ዝምልከት መልእኽቲ ድሕሪ ምቕራብ፣ ንድምቀት ናይቲ ጽምብል ንዝሰርሑ ኣመስጊኖም። እቲ ጽምብል ንኽብሪ ናጽነትን መደባት ሃገራዊ መኸተን ብዘንጸባርቕ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ኣብቲ ኣጋጣሚ ኣብ ማሕበረኮም ንብዙሕ ዓመታት ብተወፋይነት ንዘገልግሉ ዘለዉ ካልኦትን ንኣበርክቶኦምን ኣፍልጦ ንምሃብ ወረቐት ምስክር ተዓዲሎም። ጽምብል ናጽነት ንምድማቕ ብደረጃ ዞባ ጋሽ ባርካ ክካየድ ዝጸንሐ መደባት ስፖርት፣ ባህልን ስነ ጥበብን፣ ምሽላም ጎደናታትን ትካላትን፣ ኮማዊ ዳሳትን ካልእን ዘጠቓልል ምድላዋት ተጻፊፉ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ውሕስነት ሰላም ብመኸተ ብዝብል ቴማ ንዝካየድ ጽምብል መበል 33 ዓመት ናጽነት ንምድማቕ ብደረጃ ዞባ ጋሽ ባርካ ክግበር ዝጸንሐ ምድላዋት ከም እተጻፈፈ፣ ድሮ እውን ዝተጀመረ መደባት ከም ዘሎ ኣቦ ወንበር ሽማግለ በዓላት ናይቲ ዞባ ኣቶ እድሪስ ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ እድሪስ፣ ካብ መፋርቕ ወርሒ ሚያዝያ ጀሚሩ ብተሳትፎ ኮም፣ እዚ ምዕራብ፣ እዚ ምክትታል ሰሜን ምዕራብ ዶባት፣ ከምኡ እውን መሓውራት ምምሕዳር ዞባን ሃማመተን ምድላዋት ክካየድ ከም ዝጸንሐ፣ ኣካል ናይዚ ዝኾነ ወፈራታት ጽሬት፣ ምሽላም ጎደናታት፣ ስፖርታዊ ንጥፈታትን ስነ ጥበባዊ ውድድራትን ድማ ብጽቡቕ ይሰላሰል ከም ዘሎ ብምጥቃስ፣ ነቲ ብደረጃ ዞባ ብ22 ጉንበት ዝካየድ ጽምብል ብፍሉይ ንምድማቕ ምሩጽ ጥበባዊ ስርሓት ተዳልዩ ከም ዘሎ ኣብሪሁ። ናስታት ወርሕን ፈረቓን ግዜ ዝወሰዱ ምድላዋት ክካየዱ ጸኒሖም ኣብ ምጽፋፍ ገጾም ይርከቡ ማለት እዩ። ጽምብል 24 ጉንቦት ውሕስነት ሰላም ብመኸተ ብዝብል ቴማ እዩ እዛ ታሪኻዊት ክብርቲ ዕለት ትበዓል ዘላ። በዚ ኣጋጣሚ እዚ ብምግባር ከኣ ሰላም ንምርግጋጽ፣ ንምዕቃቡ ዝተኸፍለ ረዚን መስዋእቲ በቲ ሓደ ወገን፣ ግስጋሴ ወፍሪ ልምዓት ኣብ ዞባና ንምዕዋት ተሳትፎ ህዝቢ ንምዕባይ በቲ ካልእ መዳይ፣ ኣብ ህዝብን ሰራዊትን ብመልክዕ ስነ ጥበባዊ ስራሕ መልእኽቲ ንምምሕልላፍ ሰፊሕ መደብ ባህላዊ ጎስጋስ ወይ ኮንሰርት ዘማእከለ፣ ከምኡውን ካልኦት መደባት ብደረጃ ዞባን ንኡሳን ዞባታት ተታሒዞም ኣለዉ። ነዊሕ ግዜ እኹል ምድላዋት ዝተገብረሎም ምሩጽ ስነ ጥበባዊ ፍርያት ውሽጣዊ ዓቕሚ ዞባ ማለት እዩ ዝፈረዩ ኣብ ወግዓዊ ጽምብል ንምቕራብ ተመምዮም ተጻርዮም እውን ተቐሪቦም ኣለዉ። እቲ ብቴማ ዝተቓነየ ምድላዋት ንባህልን ጸጋታትን ዞባ ጋሽ ባርካ ዘንጸባርቕ ክኸውን ልዑል ኣድህቦ ተዋሂቡ ከም እተሰርሓሉ ዝጠቐሰ ኣቶ እድሪስ፣ ነቲ ብደረጃ ምምሕዳራት ከባቢ፣ ንኡስ ዞባታትን ዞባን ዝካየድ መደባት ንምድማቕ፣ 13 ጉጅለታት ባህሊ ክፍላተ ሰራዊት እዚ ምዕራብን ክልተ ጉጅለታት ባህሊ ናይ ምምሕዳር ዞባን ከም ዝሳተፋ ኣረዲኦም። ብድምር 13 ጉጅለታት ባህሊ ናይ ክፍሊ ሰራዊታት፣ ከምኡ እውን ክልተ ጉጅለ ባህሊ ያታዊ ጉጅለን ጉጅለ ሲዶብ ናይ ዞባ ጋሽ ባርካ ዝሳተፍዎ ዑደት ምርኢት ጉጅለ ባህሊታት ዝተሰነየ ሰፊሕ ባህላዊ ጉስጋስ ክካየድ እዩ። ኣብ መወዳእታ ኣቶ እድሪስ፣ ህዝቢ ኣብ ርእሲ እቲ ብደረጃ ዞባ ዝካየድ ጽምብል ንምድማቕ ዝገብሮ ዘሎ ኣበርክቶ፣ ብደረጃ ምምሕዳራት ከባቢ ንዝትከል ኮማዊ ዳሳት፣ ብደረጃ ንኡስ ዞባታት ንዝካየድ ጽምብላትን ንምምዕራግ ንዝገብሮ ዘሎ ኣስተዋጽኦ ሞጒሱ። ኣብ ባጽዕ ብምኽንያት ጽምብል መበል 33 ዓመት ናጽነት ኣብ ሓፈሻዊ ህልዊ ድሕነታዊ ኩነታት ሃገርናን ከባቢናን ከምኡውን ኣብ ታሪኻዊ ኣመዓባብላ መጓዓዝያ ኣየር ኣብ ዓለምን ኤርትራን ቁጠባዊ ኣገዳስነቱን ዘተኮረ ሰሚናራት ብ14ን 15 ግንቦት ንመንእሰያት ሰራሕተኛታት ተኻይዱ። ዋና ኣካያዲ ስራሕ በዓል መዚ ኣህጉራዊ መዕርፎ ነፈርቲ ባጽዕ ኢንጂነር ኣብርሃም ጊለ ኣብ ዝሃቦ መግለጺ፣ ንታሪኻዊ ድሕረ ባይታ ኣመዓባብላ መጓዓዝያ ኣየር ኣብ ኤርትራ፣ ፕሮጀክት ኣህጉራዊ መዕርፎ ነፈርቲ ባጽዕን ብድሆታቱን፣ ከምኡውን ተራን ኣገዳስነትን ኣገልግሎት መጓዓዝያ ነፈርቲ ባጽዕ ኣብ ቁጠባ ሃገርና ኣብ ዝብሉ ዛዕባታት ሰፊሕ መብርሂ ሂቡ። ሓላፊ ቤት ጽሕፈት ውሽጣዊ ጸጥታ ዞባ ሰሜናዊ ቀይሕ ባሕሪ ሌተናል ኮሎኔል ኪዳነ ደብሩ ብግድኡ፣ ንህልዊ ኩነታት ሃገርን ክብርታት ሕብረተሰብ ዝሽርሽሩ ተርእዮታት ንምግታእ ዝውሰዱ ስጉምትታትን መግለጺ ድሕሪ ምሃብ፣ መንእሰያት ንትሕተ ሃገራዊ ስምዒታትን ተርእዮታትን ብኣጋ ክነቕሕሉ፣ ወለዲ ድማ ንደቆም ኣብ ምምእዛን ብዕቱብ ክሰርሑ ተላብዩ። ተሳተፍቲ ብግድኦም፣ ተመሳሳሊ ኣነቓቓሒ ሰሚናራት ብቐጻሊ ክውደብ፣ ኣብ ከም ኣህጉራዊ መዓርፎ ነፈርቲ ባጽዕ ዝኣመሰሉ መርኣያ ርእሰ ምርኮሳ ዝኾኑ ኣገደስቲ ትሕተ ቅርጻዊ ዑደት መንእሰያት ክውደብ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። መደባት ጽምብል መበል 33 ዓመት ናጽነት ኣብ መላእ ዞባ ሰሜናዊ ቀይሕ ባሕሪ ድሮ ብስፖርታዊ፣ ባህላውን ካልእ ንጥፈታትን ተጀሚሩ ይቕጽል ከም ዘሎ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ተከሌዛን ምምሕዳር ከባቢ ደቂ ገብሩ ክትህነጽ ዝጸንሐት ልዕሊ 250,000 ሜትሮ ኩቦ ማይ እትሕዝ ዲጋ ብ15 ግንቦት ተመሪቓ። እታ 14 ሜትሮ ዕምቆት ዘለዋ ዲጋ ሽግር ስተ ማይ ህዝብን ጥሪትን ኣብ ምፍታሕ ጥራይ ከይተደረተት፣ ኣብ ትሕቲኣ ንዝርከብ ልዕሊ 50 ሄክታር ንምልማዕ እውን ከም እትሕግዝ ንመስርሕ እቲ ህንጻ ዝተኸታተለ መሃንድስ ተመስገን ሃብተኣብ ገሊጹ። ኣብቲ ስነ ስርዓት ኣመሓዳሪ እቲ ምምሕዳር ከባቢ ኣቶ በረኸተኣብ ሃይለ፣ እቲ ስራሕ ንኽዕወት ኣበርክቶ ንዝገበሩ፣ ብቐንዱ ድማ ንምምሕዳር ዞባን ሚኒስትሪ ሕርሻን ከምኡውን ንዕዙዝ ተሳትፎ ህዝቢ ኣመስጊኑ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግድኡ፣ እታ ዲጋ ኣብቲ ከባቢ ንዝጸንሐ ጠለብ ብመጠኑ እትምልስ ምዃና ብምጥቃስ፣ ህዝቢ ማይ ኩዖታት ብምፍዋስ ድበት ክከላኸለላ፣ ከምኡውን ንዝተኸዘነ ማይ ብውሕሉል ኣገባብ ተጠቒሙ እቶትን እቶታውነትን ከሰስን ኣዘኻኺሩ። ዝስዕብ ዜና ሃገራት ወጻኢ እዩ። ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ሰራዊት እስራኤል ኣብ ራፋሕ ደቡባዊ ወሰናስን ቃዛ ዘካይዶ ዘሎ ብኣጋር ሰራዊት ከቢድ ብረት፣ ታንክታትን ድሩዓት መካይንን ዝተሰነየ ኣልማሚ ደብዳብ ከም ዘዕጽዕቖ ከም ዘስፍሖን ኣፍሊጡ። በዚ ምኽንያት ቁጽሪ ተመዛበልቲ ናብ ልዕሊ 700,000 ክብ ከም ዝበለ ውድብ ሕቡራት ሃገራት ገሊጹ። ሰራዊት እስራኤል ኣብ ማእከላይን ሰሜናውን ሸነኽ ናይቲ ወሽመጥ ብሓፈሻ፣ ኣብ ጃባልያ ድማ ብፍላይ ዘካየዶ ደብዳብ ብምሕያሉ፣ እቲ ወሽመጥ ንድሕነት በርጌስ ኣብ ዘየረጋግጽ ደረጃ ወሪዱ ከም ዘሎ ዝጠቐሰ እቲ ውድብ፣ ብጠቕላላ ልዕሊ 2 ሚልዮን ፍልስጤማውያን ከም እተመዛበሉ ሓቢሩ። እዚ ከምዚ ኢሉ እንከሎ፣ እስራኤላውያን ሰፈርቲ ናብቲ ወሽመጥ ንዝተላእከ ሰብኣዊ ረድኤት ብምዕጋት ንዘካይድዎ ዘለዉ ናይ ምዕናውን ምዝማትን ስጉምቲ ሓያሎ ሃገራትን ኣህጉራውያን ውድባትን ኮኒነንኦ። ኣብዚ እዋን ናብቲ ወሽመጥ ሰብኣዊ ረድኤት ንምእታው ኣብ ዘይከኣለሉ ደረጃ ተበጺሑ ከም ዘሎ ዘነጸረ ውድብ ሕቡራት ሃገራት፣ ኣማኢት ኣሽሓት ንኸቢድ ሕጽረት መግብን ማይን ተቓሊዖም ከም ዘለዉ ኣረዲኡ። ብኻልእ ወገን፣ ማሕበር ሃገራት ዓረብ ትማሊ 16 ግንቦት ኣብ ባሕሬን ኣብ ዘካየዶ ዋዕላ መራሕቲ፣ ፍታሕ ምምስራት ክልተ ሃገራት ክሳብ ዝረጋገጽ፣ እስራኤል ብጎበጣ ሒዛቶ ኣብ ዘላ ከባቢታት ፍልስጤም ዓቃብ ሰላም ሰራዊት ሕቡራት ሃገራት ክዋፈር ዝጽውዕ ውሳነ ኣሕሊፉ። እቲ ማሕበር ኣብዚ ኣብ ከተማ ማናማ ዘቃንዖ መበል 33 ዋዕላ፣ ኣህጉራዊ ማሕበረሰብ ኣብ ምምስራት ክልተ ሃገራት ዝተመርኮሰ ዘላቒ ሰላም ንምርግጋጽ ሓላፍነቱ ከልዕል፣ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ብቕጽበት ደው ከተብልን ሰራዊታ ከተውጽእን፣ ከምኡውን ነቲ ወሽመጥ ዘራኽብ ኩሉ መስመራት ክኽፈትን ሰብኣዊ ረድኤት ክኣቱን ክፍቀድን ጸዊዑ። ናብ ካልእ ዜና ምስ ንሰግር፣ ኬንያን ኡጋንዳን ቁጠባውን ንግዳውን ሽርክነተን ኣብ ምድልዳል ብሓፈሻ፣ ኡጋንዳ ብመገዲ ወደብ ሞምባሳ ኣብ እተካይዶ ሰደድን እታውን ፍርያት ነዳዲ ድማ ብቐንዱ ዘተኮረ ሓያሎ ስምምዓት ከቲመን። እዚ ስምምዓት ዝተኸተመ ንናይ ክልተ መዓልታት ዑደት ትማሊ 16 ግንቦት ናይሮቢ ዝኣተወ ፕሬዚደንት ኡጋንዳ ዩዌሪ ሙሴቬኒ ምስ ፕሬዚደንት ዊልያም ሩቶ ኣብ ዝገበሮ ዝርርብ እዩ። ክልቲኦም መራሕቲ ብተወሳኺ ካብ ናይቫሻ ኬንያ ተበጊሱ ብካምፓላ ኣቢሉ ናብ ዴሞክራሲያዊት ሪፐብሊክ ኮንጎ ዝበጽሕ መስመር ባቡር ምድሪ ንምምዕባልን ንምስፋሕን ስጉምቲ ክውሰድ ተሰማሚዖም። ፕሬዚደንት ሩቶን ፕሬዚደንት ሙሴቬኒን ብዘይካዚ ኣብ ሱዳን፣ ደቡብ ሱዳን፣ ሶማልያን ዴሞክራሲያዊት ሪፐብሊክ ኮንጎን ዘሎ ጸጥታዊ ዘይርጉእነት መዕለቢ ንኽረክብ ክተሓባበሩ ከም እተሰማምዑን ተጋዊሖም። ፕሬዚደንት ዊልያም ሩቶ ኣብ ዝሃቦ መግለጺ፣ ምኽታም ናይዚ ንኽልቲኡ ህዝብታት ዘርብሕ ስምምዓት ክልታዊ ዝምድናታት ኣብ ምድልዳል መሪሕ ተራ ከም ዝጻወት እምንትኡ ከም ዝኾነ ኣሚቱ። ኣብ ደቡብ ሱዳን ኣብ ሰፊሕ ክፋል እታ ሃገርን ጎረባብቲ ሃገራትን ዝወቅዕ ዘሎ ብርቱዕ ዝናብ ንምልኣት ቀላይ ቪክቶርያ ናይ ኡጋንዳ ኣብ ዝለዓለ ጥርዙ ኣብፂሕዎ ብምህላው ሓደጋታት ዕልቕልቕ ከየጋጥም ከም ዘስግእ መንግስቲ እታ ሃገር ኣጠንቂቑ። ምልኣት ምንጪ ፈለግ ጻዕዳ ኒል ዝኾነ ቀላይ ቪክቶርያ ብ13.6 ሜትሮ በሪኹ ከም ዘሎ፣ እዚ ድማ ኣብ ዝሓለፈ 128 ዓመታት እቲ ዝለዓለ ምዃኑ ጸብጻባት መንግስቲ ኡጋንዳ የነጽሩ። ብሰንኩ ክስዕብ ዝኽእል ሓደጋታት ዕልቕልቕ ዘውርዶ ክሳራታት ከይዛይድ ከም ዘስግእ እዮም ሰብ መዚ ክልቲአን ሃገራት ዝገልጹ ዘለዉ። ኣብ ደቡብ ሱዳን ንተኸታታሊ ዓመታት ዘጋጠመ ተፈጥሮኣዊ ሓደጋታት ናይ ዘውርዶ ክሳራታት ስምብራት ገና ከም ዘይሓወየ ዝጠቕሱ ጸብጻባት፣ ዛጊት ልዕሊ 5 ሚልዮን ሰባት ኣደዳ ምምዝባልን ሕጽረት መሰረታዊ ጠለባት ህይወትን ኮይኖም ከም ዘለዉ የረድኡ። ምምሕዳር ፕሬዚደንት ጆ ባይደን ንዩክሬንን እስራኤልን ዋጋ 3 ቢልዮን ዶላር ተወሳኺ ደገፍ ከም ዝገብር ኣፍሊጡ። ኣብ ዩክሬን ዑደት ክፍጽም ዝቐነየ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ሃገሩ ንዩክሬን ተወሳኺ ናይ 2 ቢልዮን ዶላር ወተሃደራዊ ሓገዝ ከም እትገብር እዩ ገሊጹ። ምምሕዳር ፕሬዚደንት ባይደን ንዩክሬን ልዕሊ 61 ቢልዮን ዶላር ዝዋግኡ ተወሳኺ ወተሃደራዊ ሓገዝ ከም ዝገብረላ ኣብ ዝሓለፈ ቀረባ ሳምንታት ምሕባሩ ዝዝከር እዩ። በዚ ድማ ኣሜሪካ ነታ ሃገር ዝገበረቶ ጠቕላላ ወተሃደራዊ ሓገዝ ልዕሊ 160 ቢልዮን ዶላር ከም ዝበጽሐ ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ኣቐዲማ ንእስራኤል ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ደገፍ ዝለኣኸት ኣሜሪካ ተወሳኺ ናይ 1 ቢልዮን ዶላር ደገፍ ክትገብረላ ከም ዝወሰነት ሓቢራ። እቲ ደገፍ ጸረ ታንኪ ሞርታር፣ ድሩዓት መካይንን ካልእ ተተኮስትን ከም ዘጠቓልል ቤት ጽሕፈት ምክልኻል ኣሜሪካ ፔንታጎን ገሊጹ ኣሎ። ኣሜሪካ ናብተን ሃገራት ትልእኾ ዘላ ገዚፍ ወተሃደራዊ ደገፍ ተፈጢሩ ዘሎ ወተሃደራዊ ረጽሚ ብሰላማዊ መንገዲ ክዓርፍ ድሌት ከም ዘይብላ ዘነጽር ምዃኑ ተዓዘብቲ ይወቕሱ። ኣሜሪካን መሻርክቲ ሃገራት ምዕራብን ረብሓታተንን ንምስማር ናይ ውክልና ኲናት ከካይዳ ልሙድ ሜላ ኸይኑ ከም ዘሎ ክኢላታት ይገልጹ። መንግስቲ ጃፓን ክኽተሎ ንዝጸንሐ ወተሃደራዊ ቴክኖሎጂን ንብረትን ናብ ካልእ ሃገር ክሸይጥ ወይ ከሰጋግር ኣቐዲሙ ንዘውፅኦ ውጥን ከተግብሮ ምዃኑ ሓቢሮም። እቲ መደብ ሃገሩ ምስ ካልኦት ሃገራት ንዝህልዋ ወተሃደራውን ቴክኖሎጂካውን ዝምድናታት ዘደንፍዕ ምዃኑ እዩ እቲ መንግስቲ ገሊጹ። ከም ኣካል ናይቲ መደብ ጃፓን ምስ ብሪጣንያን ኢጣልያን ብምትሕብባር ከተማዕብላ ዘላን ኣብ 2035 ኣብ ኣገልግሎት ክትውዕል ትጽቢት ዝግበረላን ዘመናዊት ነፋሪት ኲናት ናብ ካልእ ሃገር ክትሸጣ ወይ ከተሰጋግራ ከም እትኽእል ኣሚታ ኣላ። ይኹን እምበር እቲ ውጥን ንዞባዊ ጸጥታን ሰላምን ኣብ ሓደጋ ዘውድቕ ሓደገኛ ስጉምቲ ምዃኑ ወተሃደራውያን ክኢላታት ከጠንቅቑ ጸኒሖም ኣለዉ። በዚ ድማ ህዝባዊት ሪፐብሊክ ቻይና፣ ደቡብ ኮርያን ሰሜን ኮርያን ዝርከበን ሃገራት ናይቲ ዞባ ነቲ መደብ ይቃወምኡ ከም ዘለዋ ተፈሊጡ ኣሎ። ምስ ኣሜሪካ ዘለዋ ጥቡቕ ወተሃደራውን ጸጥታውን ዝምድናታት ተደልድል ዘላ ጃፓን ንወተሃደራዊ ባጀታ ዓመታዊ ትውስኸሉ ከም ዘላ ጸብጻባት የረድኡ። ጸጥታ ዞባ ኤስያ ብሰንኪ ግዳማዊ ምትእትታው እናንቆልቆለ ይኸይድ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ኣውስትራልያን ኣህጉራዊ ሕግታት ዝጥሕስ ንጥፈታት ተካይድ ከም ዘላ መንግስቲ ኢራን ከሲሱ። እዚ ዝግለጽ ዘሎ ኣውስትራልያ ላዕለዎት ኣዘዝቲ ሰራዊት ኣብ ልዕሊ ዝርከብዎም ሰብ መዝን ዝተወሰኑ ትካላትን ኢራን እገዳ ከም ዘጽደቐት ድሕሪ ምሕባራ እዩ። እቲ እገዳ ኒውክለሳዊ መደባት ኢራን ንምቅዋም ዝዓለመ ምዃኑ ዝገልጹ ሰብ መዚ ኣውስትራልያ ሕሳባት ዘደስክልን ናይ መገሻ ፍቓድ ዝዓግትን ምዃኑ ኣረዲኦም። ነቲ ስጉምቲ ብትሪ ዝኾነ ንመንግስቲ ኢራን ሃገሩ ተመጣጣኒ ዝበሎ ምላሽ ከም እትህበሉ ኣጠንቂቑ ኣሎ። እቲ እገዳ ንተልእኾታት ኣሜሪካ ዘገልግል ምዃኑ ብምጥቃስ ድማ ንዲፕሎማስያዊ ዝምድና ክልቲአን ሃገራት ኣብ ሓደጋ ከእትዎ ከም ዝኽእል ሓቢሩ። ኣሜሪካ ኣብ ልዕሊ ኢራን ከተጽድቖ ዝጸንሐት በይናዊ ዘይሕጋዊ እገዳታት ንምትፍናን ክልቲአን ሃገራት ከም ዘዕረጎ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ልኡኽ ኤርትራ መበል 79 ዋዕላ ኣፍሪቃዊ ኮሚሽን ንሰብኣውን ህዝባውን መሰላት ይሳተፍ ኣሎ። ጽምብል ናጽነት ንምድማቕ ብደረጃ ዞባ ጋሽ ባርካ ክካየድ ዝጸንሐ ምድላዋት ተጻፊፉ። ኣብ ደቂ ገብሩ ንኡስ ዞባ ዓዲ ተከሌዛን ዝተሃንጸት ልዕሊ 250,000 ሜትሮ ኩቦ እትሕዝ ዲጋ ተመሪቓ። ሰራዊት እስራኤል ኣብ ራፋሕ ዘካየዶ ዘሎ ደብዳብ ከም ዘጽዕቖን ከም ዘስፍሖን ኣፍሊጡ። ኬንያን ኡጋንዳን ቁጠባውን ንግዳውን ሽርክነተን ንምድልዳል ዝዓለመ ስምምዓት ከቲመን። ኣብ ሪፐብሊክ ደቡብ ሱዳን ምልኣት ቀላይ ቪክቶርያ ዝፈጥሮ ሓደጋታት ዕልቕልቕ ከየጋጥም ተሰጊኡ። ንሎሚ ዓርቢ 17 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።